ናይ ደቂ ሰባት ብሰለስተ ነገራት ዝቆምና ኢና። እሱ ከዓ እቲ ሓደ ፊዚካል ባዲ፣ እዚ ኣካላትና ንሪኦ ዘለና፣ እቲ ካልኣይ ኣእምራዊ፣ ሳልሳይ ከዓ መንፈሳዊ ህይወትና እዩ። እቲ ህያው ዝኾነ ከዓ እቲ መንፈሳዊ ማንነት ናህና እዩ። ንሕና ናይቲ መንፈሳዊ ማንነት ናህና ነፀብራቕ ኢና ወይ ከዓ ማኒፌስቴሽን ኢና ኣብዚ ዘለና። ስለዚ እሱ ቬሪ ኢምፖርታንት ስለ ዝኾነ ምስ ፈጣሪ ዘለና ሪሌሽንሽፕ ብትኽክል ብግቡእ ክንሕዞ። ምክንያቱ ክንፍጠር ከለና ፈጣሪ ካብ ጭቃ ሰሪሕና ድሕሪኡ እፍ ምስ በለና፣ ኣብ መፅሓፍ ቅዱስ ከም ዝብሎ እቲ ሰብ ህያው ሰብ ኮነ እዩ ዝብሎ። ስለዚ እቲ ህያው ክንከውን ዝገበረና እቲ ኡፍ ዝበለና ስፒሪቹዋል መንፈስ ናይ ፈጣሪ ስለ ዝኾነ እሱ እዩ እቲ ዝበለፀ ማንነትና። እቲ ምስ ፈጣሪ ኮኔክት ክንገብር ዝሕግዘና ከዓ እሱ ስለ ዝኾነ እቲ ምስቲ ሶርስ ናህና፣ ምስቲ ምንጪ ናህና ኮኔክት እንድሕር ዘይኮይንና እቲ ኢነር ፒስ ዝበሃል፣ ናይ ውሽጢ ሰላም ዝበሃል ክንረኽቦ ይንኽእልና። ንስሕቕ ንኽእል፣ ሕጉሳት ክንመስል ንኽእል፣ ግን ሰላም ኣብ ውሽጥና ኣይህልወናን እዩ። ምክንያቱ እቲ ምንጪ ሰላም፣ ምንጪ ሓጎስ እሱ ስለ ዝኾነ።